سلام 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 صبغات فترت معلاتكم لومي أبزا فيديو بزعبا حلف كن مارينا past tense about past tense حلف كن بالكلنا بتقرينيا مس إنجليش دفلاليو سرعات اللو كما ينسو أبنت أب إنجليش ناي سبيك بزعبا سبيك زاربنا عملت ناي سبيك حلف نتايو إلو مزعتنا spoke يزخون كالي ولا حنتي يبلان speak spoke you so I spoke with him I spoke with her I spoke with them كم دو الكاتغيد I spoke with you so تن subject يغادغير مبر اتي verb remains the same structure أبتقرن ياغن مستم كند أسمت مسوم كوهاهاد كخيل اللوو يتعنكت ويدمات verb غنزارف كلنا أني نابنت أنا نعو تزاريبي spoke مالتيو تزاريبي يو دما spoke with him يادخون تزاريبي spoke with her أوكي كم زندابة ليز غيد سلازي ننفس وكف verb ويدما عنكت كنذكرو كنكئل لنا أقباباتهم كنذكرهم كنكئل لنا أنا نعو تزاريبي أنا نعاء تزاريبي كم زندابلنا خنودوين خلينا نعو تيلنا تزاريبيو نعاء تيلنا دما تزاريبيا مبر نعو تزاريبي نعاء تزاريبي نعوم تزاريبي ندابلنا أين خيدنا سلازي نزن بقية حسمير لنزلخو السنين تن مدام دمتا ترقم زهو بأزلوا أنا نعو تزاريبيو أنا نعاء تزاريبيا أنا نعاوم نطم سبعي تزاريبيوم أنا نعان نتن عباي سبيتي تزاريبيان أنا نعاتهم نتم هزبي تزاريبياتهم أنا نعاتن نتن أنستي تزاريبياتن كم زيلنا إنا كن دسوسو زلنا so remember just in English I spoke with him أنا نعو تزاريبيو I spoke with her نعا تزاريبيا I spoke with him to a senior man I spoke with her, senior woman. I spoke with them, males or both. I spoke with them to group of females, with group of females. So I'm not going to repeat them in the bottom because they are the same example. So نحنا بعلنا كنزامدهم على بإنجليش. أمو كان بكل غدمة تسأني لكم سمعني. كم ببالكم السخا نعو تزاريب كايو نتودي السخا نعاء تزاريب كايا نتاقوال السخا نعوم تزاريب كايوم نتم سبعاي السخا نعاءن تزاريب كاين نتن عباي سبيتي السخا نعاءاتهم تزاريب كاياتهم نتم أكوبات هزبي السخا نعاءاتن تزاريب كاياتن نتن عنستي أبزر ما بزعبا السخي خزاربي السخي نعو تزاريب كيو نتودي السخي نعاء تزاريب كيا نتاقوال السخي نعاء تزاريب كيوم نتم سباي السخي نعاءن تزاريب كيان نتن سبيتي السخي نعاءتهم تزاريب كياتهم نتم هزبي السخي نعاءتن تزاريب كياتن نتن عنستي السو نعاء تزاريبوا نتودي السو نعاء تزاريبوا نتاقوال السو نعوم تزاريبوهم نتم سواي السو نعاءن تزاريبوان نتن سبيتي السو نعاءتهم تزاريبواتهم نتم هزبي السو نعاءتن تزاريبواتن نتن عنستي السا نعاء تزاريباتو نتودي السا نعاء تزاريباتا نتاقوال السا نعوم تزاريباتهم نتم سبعي السا نعن تزاريباتن نتن سبيتي السا نعاءتهم تزاريباتاتهم نتم هزبي السا نعاءتن تزاريباتاتن نتن عنستي سلازي تو تا توم تن تاتوم تاتن دقيمنا كندسسن اللابوكم أتنعوان you have to practice them
ካልእ ቃል እንዳበልኩም ኣብ ክንዲ ተዛሪባ ንኣብነት በሊዓ ቶ በሊዓታ ከምኡ ጌርኩም እንዳእተኹም ዝተፈላለዩ ቃላት ጌርኩም ማለት ፕራክቲስ ክትገብሩ ላበወኩም ሕጂ ድማ ኣብ ንሕና በፂሕ ኣለኹ ንሕና ንዕኡ ተዛሪብናዮ ንሕና ንዓኣ ተዛሪብናያ ነታ ጓል ኣብዚ ድማ ነቲ ወዲ ማለት እዩ ንዕኡ ተዛሪብናዮ ነቲ ወዲ ንዓኣ ተዛሪብናያ ነታ ጓል ንሕና ንዕኦም ተዛሪብናዮም ነቶም ሰብኣይ ንሕና ንዕአን ተዛሪብናየን ነተን ሰበይቲ ንሕና ንዓኣቶም ተዛሪብናያቶም ነቶም ህዝቢ ንሕና ንዓኣተን ተዛሪብናያተን ነተን ኣንስቲ ኣብዚኣ ድማ ነስተውዕል ሓንቲ ከዘክርኩም ዝደሊ እዘን ፍሉያት ክንዲ ኣስማት ኣለዋ ንስኻትኩም ንስኻትክን እሳቶም እሳተን ትኹረት የድልየን እቲ ቨርብ ሳብጀክት ኣግሪመንት እየዕሪና ከነስተብህለሉ ኣለና እስኻትኩም ንዕኡ ተዛሪብካትኩም ዋቶ ነቲ ወዲ እስኻትኩም ንዓኣ ተዛሪብካትኩም ዋታ ነታ ጓል እስኻትኩም ንዕኦም ተዛሪብካትኩም ዎም ነቶም ሰብኣይ እስኻትኩም ንዕአን ተዛሪብካትኩም ወን ነተን ሰበይቲ እስኻትኩም ንዓኣቶም ተዛሪብካትኩም ዋቶም ነቶም ህዝቢ እስኻትኩም ንዓኣተን ተዛሪብካትኩም ዋተን ነተን ኣንስቲ ሕጂ ድማ ብዛዕባ እስኻትክን ክዛረበ እስኻትክን ንዕኡ ተዛሪብካትክንኦ ነቲ ወዲ እስኻትክን ንዓኣ ተዛሪብካትክንኣ ነታ ጓል እስኻትክን ንዓኦም ተዛሪብካትክን ኦም ነቶም ሰብኣይ እስኻትክን ንዕአን ተዛሪብካትክን አን ነተን ሰበይቲ ነተን ዓባይ ሰበይቲ እስኻትክን ንዓኣቶም ተዛሪብካትክንኣቶም ነቶም ህዝቢ እስኻትክን ንዓኣተን ተዛሪብካትክንኣተን ነተን ኣንስቲ ርዳእኩም ክህሉ ተስፋ ገብር ሕጂ ድማ ኣብ እሳቶም በፂሕ ኣለኹ እሳቶም ንዕኡ ተዛሪባቶምዎ ነቲ ወዲ እሳቶም ንዓኣ ተዛሪባቶምዋ ነታ ጓል እሳቶም ንዕኦም ተዛሪባቶም ዎም ነቶም ሰብኣይ እሳቶም ንዓአን ተዛሪባቶም ወን ነተን ሰበይቲ እሳቶም ንዓኣቶም ተዛሪባቶም ዋቶም ንመን እዮም እዚ ነቶም ህዝቢ ማለት እዩ እሳቶም ንዓኣተን ተዛሪባቶም ዋተን ኦኬ ነተን ኣንስቲ ሕጂ ድማ ኣብ እሳተን በፂሕ ኣለኹ እሳተን ንዕኡ ተዛሪባተን ነቲ ወዲ ማለት እዩ እሳተን ንዓኣ ተዛሪባተንኣ እሳተን ንዕኦም ተዛሪባተንኦም ነቶም ሰብኣይ እሳተን ንዕአን ተዛሪባተንአን ነተን ዓባይ ሰበይቲ እሳተን ንዓኣቶም ተዛሪባተን ኣቶም ነቶም ህዝቢ እሳተን ንዓኣተን ተዛሪባተን ኣተን ሕጂ ኣብዚኣ ድማኒ እቲ ጌጋ ዝፍፀም ኣብ መንጎ ኣብ ኩሉ ኣሎ እንድዩ ኣብዚኣ ድማ ከዘክረኩም እየ ንኣብነት ሕጂ እሳተን ንዓኣቶም ተዛሪባተንኦም ንብል ኢና ከምዚ ኢልና ጌጋ ንገብር እቲ ናይ ብዙሓት ክንዲ ኣስማት ምስቲ ናይቶም ዓብይ ሰብኣይ ቨርብ ጌርና ንድምድሞ እሞ ጌጋ ይኸውን ስለዚ ክንጠንቀቐሉ ኣለና ከምኡ ድማ እሳተን ንዓኣተን ተዛሪባተንአን ንብል ኢና which is wrong ማለት እየ ስለዚ እቲ ክበሃል ዘለዎ እንታይ እዩ እሳተን ንዓኣቶም ተዛሪባተን ኣቶም እሳተን ንዓኣተን ተዛሪባተን ኣተን ክንብል ክንክእል ኣሎና እስኹም ድማ ሕጂ እስኹም ክብል ከለኹም ናይ ክብረት ንዓብይ ሰብኣይ እዩ እስኹም ንዕኡ ተዛሪብኩምዎ ንዕኡ ነቲ ወዲ እስኹም ንዓኣ ተዛሪብኩምዋ ነታ ጓል እስኹም ይብሎም ኣለኹ እስኹም ናይ ክብረት ኣዘራርባ እዩ ሕጂ ናይ ክብረት ስለ ዝኾነ ኣብዚ እዋን እዚ ዳርጋ ኣይንሰምዖን ኢና ኣብዚ እዋን እዚ ኩሉ ኣታ ሰብኣይ ኣቲ ሰበይቲ ገለ እንዳበለ ስለ ዝዛረብ እቲ ግቡእ ግን እዚ እዩ ማለት እየ እስኹም ንዕኦም ተዛሪብኩምዎም ንዕኦም ነቶም ሰብኣይ እስኹም ንዕአን ተዛሪብኩምወን ነተን ዓባይ ሰበይቲ እሶም ዓብዮም ምስ ዓባይ ሰበይቲ ምስ ዓብይ ሰብኣይን ይዛረቡ ኣለዉ እስኹም ንዓኣቶም
ተዛሪብኩም ዋቶም ነቶም ህዝቢ ማለት እዩ እስኹም ንዓኣተን ተዛሪብኩም ዋተን ነተን ኣንስቲ ሕጂ ድማ እስኽን በፂሕ ኣለኹ እስኽን ንዕኡ ተዛሪብኩንኦ ነቲ ወዲ ማለት እዩ እስኽን ንዓኣ ተዛሪብኩንኣ ነታ ጓል እስኽን ንዓኦም ተዛሪብኩንኦም ነቶም ሰብኣይ እስኽን ንዓአን ተዛሪብክነን ንመን ነተን ዓባይ ሰበይቲ እስኽን ንዓኣቶም ተዛሪብክንኣቶም ነቶም ህዝቢ ማለት እዩ እስኽን ንዓኣተን ተዛሪብክን ኣተን ነተን ኣንስቲ ሕጂ ድማ ብዛዕባ እሶም ክዛረበ እሶም ማለት ዓብይ ሰብኣይ እዮም እሶም እብሎም ኣለኹ ኣብ ባህልና እኳ በቲ ዝነበረ ናይ ቀደም ዋላ ዓርክኻ ተኮይኑ መሰታኻ እሶም ኢልካ ብናይ ክብሪ ትፅውዖም ኢኻ እሶም እስኹም ኢልካ ከምኡ ነይሩ እዩ እስኽን ሳናዱ እንድሕር ኮይነን እስኽን ይበሃላ እሶም እስኹም ከምኡታት ነይሩ እዩ ስለዚ ናብየ ዝመልሰኩም ዘለኹም ገና ኣብዚ ንምንታይ ንጥቀመሉ ዝያዳ ግን ንዓበይቲ ሰባት ስለዚ እሶም ተይልና ዓብይ ሰብኣይ ስቲልስ ክሳብ ሕጂ ኣቦይ መድሃኔ ኣቦይ ተፈሪ ኣቦይ ስጎዶም ንብል ኢና ስለዚ እሶም ንዕኡ ተዛሪቦምዎ ነቲ ወዲ ሕጂ ግን ኣብዚ ነቲ ወዲኦም ዝዛረብዎ ዘለዎ ንመንእሰይ ወዲ ማለት እዩ እሶም ንዓኣ ተዛሪቦምዋ ወይ ቆልዓ ትኸውን ወይ ድማ ንእሽተይ ጓል ትኸውን እሶም ንዕኦም ተዛሪቦምዎም ነቶም ዓብይ ሰብኣይ መሰተኦም እሶም ንዕአን ተዛሪቦምዎን ነተን ዓባይ ሰበይቲ ከምኡ ድማ እሶም ንዓኣቶም ተዛሪቦም ዋቶም ማለት ንብዙሓት ሰባት ማለት እዩ እሶም ንዓኣተን ተዛሪቦም ዋተን ድማ ንደቂ ኣንስትዮ ማለት እዩ ንኣንስቲ እሰን ወይ ድማ ኣዋልድ እሰን ንዕኡ ተዛሪበንኦ ነቲ ወዲ እሰን ንዓኣ ተዛሪበንኣ ነታ ጓል እሰን ንዓኦም ተዛሪበንኦም ነቶም ዓብይ ሰብኣይ እሰን ንዕአን ተዛሪበንአን እሰን ንዓኣቶም ተዛሪበን ኣቶም እሰን ንዓኣተን ተዛሪበን ኣተን ክንብል ከለና እዚ ድማ ከምአን ደቂ ኣንስትዮ እዚ ድማ ንብዙሓት ኣሕዛብ ማለት እዩ ቪድዮና ኣብዚ ወዲእናያ ኣለና ሓንቲ ዝያዳ ደጊመ ከዘኻኽረኩም ዝደሊ ሳብጀክት ቨርብ ኣግሪመንት እዩ ሕጂ ንበሎ ኣብዚኣ ኣብ ዝኾነ እንድዩ እዚኣ ሲ እሰን ንዓኣቶም ተዛሪበንኦም ተይልናስ ሞስሊ ብዙሕ ግዜ ደጋጊምና ንገብሮ ጌጋታት እዩ ንብል ኢና እሰን ንዓኣቶም ተዛሪበንኦም ንብል እሳተን ኢልና እሰን ንዓኣቶም ተይልካ ተዛሪበንኣቶም ኢኻ ክትብል ዘለካ እምበር ተዛሪበንኦም ኣይኮነን ተዛሪበንኦም ንሓደ ዓብይ ሰብኣይ ኢኻ ተዛሪበንኦም ትብል ስለዚ እዚታት ከነስተውዕለሉ ኣለና ኣብለኩም ኣለኹ ብዝተረፈ ሰሰናይ ጥዑሙ ንዓኻትኩም ቱቢ እንታይ ዝበሃል ግን ኩሉ ግዜ ፕራክቲስ እዩ ፐርፌክት ዝገብረካ ስለዚ ደጋጊምና ፖዝ እንዳገበርና ነቲ ቪድዮ ድማ ምፅሓፍ እንታይ ከነሰኒየሉ ብጣዕሚ ፅቡቅ እዩ ብምፅሓፍ እንተሰኒኻዮ እዩ ቋንቋ ዝያዳ ክትዝክሮ ትኽእል ዝኾነ ዋላ ካልእ ዓይነት ትምህርቲ እውን ከምኡ እዩ ግን ዝያዳ ከምዚታት ግራመር ሕግታት ዘለዎ ቻሌንጅ ትገብሮ ነፍስኻ እሞ ብዝተረፈ ሰናይ ጥዑሙ ንዓኻትኩም ሰናይ ግዜ ምነየልኩም see you on my next video